እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ዕለታዊ ዜና እንሆ። ኣብ ኢትዮጵያ መንግስቲ ንዘሕለፎ ኣዋጅ ምፍታሕ ዕጥቂ ፍሉይ ሓይሊ ክልል ኣምሓራ ብምቅዋም ካብን ናብን ኣዲስ ኣበባን ባህር ዳርን ዘራኽብ መገዲ ከም ዝተዓጽወ መርበባት ዜና እታ ሃገር ሓቢረን። እቲ ኣዋጅ ብወግዒ ምስ ተሓበረ ኣብ ሓያሎ ከተማታት ክልል ኣምሓራ ወጥሪ ሰፊኑ ከም ዘሎ ዝጠቐሳ እተን መርበባት፣ ብፍላይ ኣብ ምዕራብ ጎጃም ኣብ እትርከብ ከተማ ደጀን ህዝብን ዕጡቓትን ኣውራ መገዲ ብምዕጋት ካብን ናብን ኣዲስ ኣበባን ባህር ዳርን ዘራኽብ መስመር ከም ዝዓጸዉ ኣረጋጊጸን። ብመሰረት እቲ ሓበሬታ ኣብታ ከተማ ካብ ቀዳም 8 ሚያዝያ ሰዓታት ናይ ምሸት ኣትሒዙ ድኳናትን ትካላት ወሃብቲ ህዝባዊ ኣገልግሎታትን ተዓጽዩ ይርከብ። ኣብ ካልእ ክፋል ከተማታትን ሓውሲ ከተማታትን ክልል ኣምሓራ እውን ንምፍታሕ ዕጥቂ ዝቃወም ውዱብ ምንቅስቓሳት ይረአ ምህላው ይጥቀስ። ፈደራላዊ መንግስቲ ኢትዮጵያ ኣብ ኩለን ክልላት ዝርከቡ ዕጡቓት ሓይልታትን ዞባዊ ምልሻታትን ብፈደራላዊ ሰራዊት ክትክኡ ውሳኔ ከም ዘሕለፈ ይፍለጥ። ብመሰረት እቲ ን4 ዓመት ክጽናሕ ጸኒሑ ዝተባህለ ውሳኔ፣ እቶም ዕጡቓትን ዞባዊ ምልሻታትን ናብ ምዱብ ፈደራላዊ ሰራዊት ወይ ፈደራል ክጽንበሩ፣ ናብ ነናይ ክልሎም ሓይልታት ፖሊስ ክጥርነፉ፣ ዕጥቆም ኣረኪቦም ናብ ሲቪላዊ ህይወቶም ክምለሱ ዝብል ኣማራጺታት እዩ ተዋሂብዎም። እንተኾነ፣ ምስ ክልላት ትግራይን ኦሮሞን ኣብ ምትፍናን ዝርከቡ ዕጡቓት ኣምሓራ፣ እቲ ኣዋጅ ብፍላይ ንዓኣቶም ዒላማ ዝገበረን ንህወሓትን ኦነግን ዝኣመሰሉ መተሃላለኽቶም ጸብለል ዘብልን ዘተባብዕን እዩ ብምባል ይቃወምዎ ኣለዉ። ቀዳማይ ሚኒስትር ኣብይ ኣሕመድ፣ መንግስቲ ንሓድነት ኢትዮጵያ ወሳኒ እዩ ኣብ ልዕሊ ዝበሎ ኣዋጅ ዝጻረር ዝኾነ ሓይሊ ስጉምቲ ክወስድ ከም ዝኽእል ብሰንበት 9 ሚያዝያ ኣጠንቂቑ። ኣብ ምብራቕ ሱዳን ንዘሎ ኩነታት ንምግምጋምን ናብ ሓፈሻዊ ምርድዳእ ዘብጽሕን ዋዕላ ይካየድ ኣሎ። እቲ ብ9 ሚያዝያ ኣብ ካርቱም ዝጀመረ ዋዕላ ምብራቕ ሱዳን ክሳብ ረቡዕ 12 ሚያዝያ ከም ዝቕጽል ዝሓበራ መርበባት ዜና እታ ሃገር፣ ኣመሓደርቲ፣ ፖለቲካውያን ውድባት፣ ሲቪካውያን ማሕበራትን ካልኦት ኣብቲ ዞባ ጽልዋ ዘለዎም ኣካላትን ይሳተፉ ምህላዎም ጠቒሰን። ቀንዲ ዛዕባ እቲ ዋዕላ ኣብ 2020 ኣብ ጁባ ዝተኸተመ ስምምዕ ሰላም ሱዳንን ጉዳይ ምብራቕ ሱዳንን ዘተኮረ እዩ። እንተኾነ፣ እቲ ዋዕላ ኣብ ምብራቕ ሱዳን እናባእሰ ክመጽእ ንዝጸንሐ ናይ ቀቢላታት ምትፍናን መፍትሒኡን ኣብ ዝብል ነጥብታት ክዝቲ ብዛዕባ ምዃኑ ዝተፈልጠ ነገር የለን። ሱዳን ሲቪላዊ መሰጋገሪ መንግስቲ ብምቋም ዴሞክራሲያዊ ስርዓት ንምትካል ኣብ እትሓልፎ ዘላ መስርሕ፣ ጉዳይ ምብራቕ ሱዳን ሓደ ካብ ዕንቅፋታት ክኸውን ከም ዝኽእል ተንተንቲ የረድኡ። መንግስቲ ሱዳን ኣብ 2020 ዝተበጽሐ ስምምዕ ምብራቕ ሱዳን እንተዘየተግቢሩ፣ ርእሰ ውሳኔ እቲ ዞባ ክእውጁ ምዃኖም ብናዚሪ ዝፍለጥ ላዕለዋይ ቤት ምኽሪ ቤጃ ኣብ ዝሓለፈ ዓመት ምጥንቃቑ ይዝከር። ናዚሪ ቤጃ ዝርከቦም ሓያሎ ፖለቲከኛታት፣ ዓበይቲ ዓድን መራሕቲ ሃይማኖትን ዝርከብዎም ኣማኢት ሰባት ኣብቲ ብፕሬዚደንት ኢሳያስ ዝተወደበ ዋዕላ ቀቢላታት ምብራቕ ሱዳን ንምስታፍ ብ4 ነሓሰ ዶብ ኣብ ዝሰግሩሉ ዝነበሩ እዋን ብሓይልታት ጸጥታ ሱዳን ከም ዝተዓግቱ ይርሳዕን። ኣብ 2005 ኣብ መንጎ መንግስትን ሓይልታት ምብራቕ ሱዳንን ብመንጎኝነት ኤርትራ ዝተበጽሐ ስምምዕ ኣብ ሓደ ዓመቱ ከም ዝፈረሰ ይፍለጥ። ብሚኒስተር ጉዳያት ወጻኢ ፔካ ሃቪስቶ ዝምራሕ ላዕለዋይ ልኡኽ መንግስቲ ፊንላንድ ናብ ሶማል ወግዓዊ ናይ ስራሕ ምብጻሕ ኣካይዱ። እቲ ላዕለዋይ ልኡኽ ብ7 ሚያዝያ ናብ ሞቓዲሾ ብዝበጽሓሉ ምስ ፕሬዚደንት ሓሰን ሸኽ ማሕሙድ ብምርኻብ ኣብ ኲናት ዩክሬንን መርገጺ ሶማልን ብዝምልከት ከም ዝተመያየጠ ዲፕሎማስያዊ ምንጭታት ሓቢሮም። ሚኒስትር ሃቪስቶ ኣብቲ ምስ ፕሬዚደንት ሓሰን ዘካየዶ ርክብ፣ ወራር ሩስያ ኣብ ልዕሊ ዩክሬን ከብቅዕ ደገፍ ሶማል ንኣህጉራዊ ማሕበረሰብ ኣገዳሲ ምዃኑ ከም ዝገለጸሉ ብትዊተር ኣብ ዘርግሖ ሓበሬታ ኣረጋጊጹ። ምስ ሩስያ ብገዚፍ ክፋል ዶብ እትዋሰን ፊንላንድ ብዘይካቲ ንዩክሬን ዘለዋ ደገፍ ብወግዒ ክትገልጽ ምጽንሓ፣ ዝሓለፈ ሰሙን ኣባልቲ ኣንጻር ሩስያ ኪዳን ዝመስረተ ኔቶ ምዃና ይፍለጥ። እዛ ኣብ ሰሜናዊ ጫፍ ዓለም እትርከብ ኤውሮጳዊት ሃገር ናብ ኔቶ ምጽንባራ፣ ነቲ ምስ ኲናት ሩስያን ዩክሬንን ተፈጢሩ ዝርከብ ወጥሪ ብዝበኣሰ ክዕርጎ ከም ዝኽእል ይትንተን። ፊንላንድ ናብ ኔቶ ምጽንባራ፣ ኣሜሪካ ዝመራሒቱ ደንበ ሃገራት ምዕራብ ሰራዊቱን ኣጽዋሩን ናብ ሰፊሕ ክፋል ዶባት ሩስያ ክጽጋዕ ዘኽእል ብምዃኑ፣ ብፕሬዚደንት ፑቲን ንዝምራሕ መንግስቲ እታ ሃገር ስግኣት ዝፈጥር እዩ ክብሉ ተንተንቲ የረድኡ። ምስ ሃገራት ኣፍሪቃ ዝምድና ንምሕያል ጽዑቕ ዲፕሎማስያዊ ምንቅስቓስ እትገብር ዘላ ሩስያ፣ ብፍላይ ኣብ ዞባ ቀርኒ ኣፍሪቃ ክሊ ቀይሕ ባሕሪ ቀዋሚ ወተሃደራዊ መዓስከር ንምቋም ተቋምት ምህላዋ ብሰፊሑ ዝግለጽ ዘሎ ኣርእስቲ እዩ። ሩስያ ኣብዚ ዕላማ እዚ ዘድሃበ ምይይጥ ምስ መራሕቲ ሱዳን፣ ኤርትራን ጅቡትን ዝርከበን ሃገራት እቲ ዞባ ተካይድ ከም ዘላ ይፍለጥ። ብሚኒስተር ጉዳያት ወጻኢ ሰርጌይ ላቭሮቭ ዝምራሕ ላዕለዋይ ልኡኽ ሩስያ ኣብዚ ኣርእስቲ እዚ ብምትኳር ምስ መራሕቲ ሓያሎ ሃገራት ኣፍሪቃ ንምዝርራብ ተደጋጋሚ እዋን ናብዛ ኣህጉር ክመላለስ እንከሎ፣ ሰበ ስልጣን እዘን ሃገራት እውን ኣብ ተመሳሳሊ ዛዕባ ንምዝታይ ናብ ሩስያ ክበጽሑ ጸኒሖም እዮም። ዑደት ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ናይታ ዝሓለፈ ሰሙን ኣንጻር ሩስያ ናብ ዝቖመ ኪዳን ዝተጸንበረት ፊንላንድ፣ ናብታ ንህንዳዊ ውቅያኖስን ቀይሕ ባሕርን ኣብ ዘራኽብ ስትራቴጂያዊ ክሊ ማይ እትርከብ ሶማል ከኣ፣ ጠለባት ሩስያ ከይማላእ ዝዓለመ ዲፕሎማስያዊ ምንቅስቓስ ምዃኑ ይእመት። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።